ጃዮትሩዝ ኢንተርቴይንመንት። ኣብዚ ቻነል እዚ ኩሉ ዓይነት ስነ ጥበባዊ ፍርያት ክንረክብ ንኽእል ኢና። ጃዮትሩዝ ኢንተርቴይንመንት ሕጂ እውን ሓድሽ መደብ ሒዛትልና መፂኣ ኣላ። እቲ መደብ ከኣ ጃዮትሩዝ ታለንት ሾው ተሰምዩ ዕቑር ክእለት ናይ መንእሰያት ዝፍትሽ መደብ እዩ። ብኩሉ ዓይነት ስነ ጥበባዊ ስራሓት ከኣኒ ኣብቲ ውድድር ክንሳተፍ ንኽእል። ክቡራት ሰማዕቲ፣ ኣብ ጃዮትሩዝ ታለንት ሾው ክትወዳደሩ ምስ ትደልዩ ኣብቲ ተዋሂብኩም ዘሎ ዌብሳይት www.jayatruz.com ኢልኩም ኣቲኹም ክትምዝገቡ ንላቦ። ከምኡ እውን ኣብቲ ዌብሳይት ኣቲኹም ዘለኩም ቪድዮታት ክትፅዕንዎ ትኽእሉ ኢኹም። ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መዓልቲ ሻድሻይ ክፋል ዛንታ ጽባሕ ዝኾኖ ተኸታቲልና ነይሩና። ንሎሚ ድማ ሻውዓይ ክፋል ሒዘልኩም መፂአ ኣለኹ። ኣቐዲመ ግን ጽማቕ ትሕዝቶ ካብ ዝሓለፈ ናባኹም ከብል። ንጉሴ ካብቲ ዝወረዶ ሓደጋ ደሓን ኮይኑ ይወፂኡ። ቅሳነት ድማ ኣብ ጎኑ ኮይና ጣዕሳኣ ገሊጻትሉ። ኩሉ ትኸዶ ዝነበረት መንገዲ እውን ጌጋ ምዃኑ ተረዲእዋ። ኣድያምን ፍሬታን ብዛዕባ ሜሮን ብዙሕ ተዛሪበን። በብጸገመን ተላልየን ድማ ዳርጋ ብሓንሳብ ናብ ሓደ ገዛ ክውዕላ ጀሚረን። ሲልቫናን ሩታን ተባኢሰን እየን። ሲልቫና ሒዛታ ዝኸደት ንሳይሞን ክትቀትለላ ዝሓሰበት ካራ ሳይሞን ብጥዑም መልሓስ ገይሩ ስለ ዝጠበራ ስሕለታ ናብ ሩታ ማሕዛኣ ቀይራታ። ካሌብ ሕማቕ ሓሲቡ ናብ እንዳ ሩታ ገዛ ከይዱ ኣሎ። እንተኾነ ደንጊጽላ ይመስል። ሕማቕ ዝሓሰቦ ግን ናብ ነብሱ ከይግምጠል ስግኣት ኣሎ። ሩታ ካራኣ ሒዛ ኣብ ማዕጾ ሽቓቕያ ትጽበዮ ዘላ። ናብ ሄኖክ ደዊላ ክረድኣ እውን መልእኽቲ ኣመሓላሊፋ ኣላ። ክቡራት ሰማዕቲ፣ ኣብዚ ኢና በጺሕና ነይርና። ዝቕጽል ሻውዓይ ክፋል ዛንታ ጽባሕ ዝኾኖ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ሲልቫና ካብ ዝነበረቶ ፍሒት እንዳበለት ናብ ሳይሞን ቀረበት። ገጻ ፍሽኽታ መሊእዎ ነይሩ። ካብ ዝፈርሐቶ ተገላጊላ ናተይ ዝበለቶ ሳይሞን ናታ ከም ዝኾነ ብቃላቱ ኣረጋጊጽላ እዩ። ናብ ጥቓ ሳይሞን ቀሪባ መንከሱ ሒዛ ኣብ ከንፈሩ ከናፍራ ልጊባ መረቆ ጌራ ጎረሮኣ ኣርወየት። ሳይሞን ግን ምስሉይ ፍሽኽታ እዩ ዘሪኣ ነይሩ። ቁሩብ ምስ ሩታ ይሓይሽ እምበር ምስ ሲልቫና ዝኾነ ፍቕሪ የብሉን። ቀጻሊ ምስ ኣዕሩኽቱ ክዕልል ከሎ ሩታ ብመልክዓን ጠባያን፣ ሲልቫና ድማ ኣንበሲት ናይ ዓራት ኢሉ እዩ ዝገልጸን። ምስ ክልቲአን ንምንታይ ዕላማ ጀሚሩ ንዕኡ ንጹር እዩ። ዋላ እኮ ጥንሲ ከጋጥሞ ትጽቢታ ይንበሮ እምበር ከም ኩሎም ኣወዳት ንኬፋት ዝብል መበገሲ ሒዙ እዩ ምስ ክልቲአን ኣብ ዓራት ዝደቀሰ። ሎሚ ኣብታ ኼላ ኣትዩ ከም ዘሎ እንዳፈለጠ ዋላ ተኸሓደ ዝሓስቦ ዝነበረ ሕማቕ ሓሳብ ዘቕስን ስለ ዘይኮነ እዩ ቅስን ኢሉ ምስ ሲልቫና ማዕርያ ዘይከውን ነይሩ። ምስክነይቲ ንሳ በይና ኣብ ከንፈሩ ትሕምብስ፣ ንሱ ግን ከናፍሩ ንዓኣ ገዲፉ በይኑ ኣብ ናይ በይኑ ዓለም እዩ ኮለል ዝብል ነይሩ። ሲልቫና በይና ምንባራ ድሒሩ እዩ ተረዲእዋ። ትገብሮ ዝነበረት ኣቋሪጻ የዕንታ ተኺላ ጠመተቶ። ሳይሞን ምስ ኣይነበረን ገሺ እዩ ነይሩ። ንሳ ዘይትፈልጦ መገሻ፣ ንሱ ግን እቲ መገሻ ይፈልጦ እዩ። ኪኖቲ እንታይ እየ ዝኸውን ዘለኹ ዝብል መዓልታዊ ዘባሳጭዎ ኩነታት ህይወቱን መጻኢኡን ካሌብ ዓርኩ እውን ተላኢኹ ኣብ ገዛ ሩታ እዩ ነይሩ። ህይወት ክልተ ሄዋናት ብዘይ ዝኾነ ነገር ክሕልፍ ዘወስኖ ዘለኸ እንታይ ምዃኑ ፈቲሹ መልሲ ስኢኑ እዩ። ሳይሞን ኩሉ ግዜ ንስምዒቱ እምበር ንርእሱ ኣይሰምዕን እዩ። ስለ ዝኾነ ድማ ብውሳኔታቱ ጌጋ ምዃኖም ይኣምንን ቀጻሊ ይጠዓስን። ሳሚ፣ ምሽ ደይፈትወኪ ክትብልን ጸኒሕካ? እንታይ ኮንካ ደኣ ሕጂ ፍሽኽታ ዝጸንሖ ገጽካ ጸልሚትካዮ? በጃኻ፣ በጃኻ ንጻወት፣ ሕጂ ኩሉ ነገር ግደፎ። መልሰለይ፣ ኣይተፍቅረንን ኢኻ ምሽ? እይ ስለምንታይ? እንታይ ኮንካ ምሳይ ደይ ትጻወት? ሲልቫና፣ ገለ ኮይነ ኣለኹ። ነዛ ስዲ መሓዛኺ እንታይ ይገብራ እዩ ዘሕስበኒ ዘሎ? ገና ፍቕርና ምጥጥዑ ከሎ እዚ ኩሉ ዝገበረት ቁሩብ ጸኒሓ እንታይ ከም ትገብር እሞ ገምት እዮ። እንድዒ ሲለይ፣ ፍቕርና ከይከስሮ ጥራይ ዝፈርሕ ዘለኹ። ሳይሞን ንፉዕ ናይ ሓሶት ተዋሳኢ ስለ ዝኾነ ንሲልቫና ኣብ ስምዒት የእትዩ ኩሉ ትሓስቦን ትውስኖን ብስምዒት ከም ዝኸውን ገበራ። ሲልቫና ሓሪቓ፣ "ደሓን ሳመይ፣ ንስኻ ጥራይ ኣይትጨነቕ እምበር ኣነ ዝሓሰብክዎ ኣለኒ። ዝሓሰብክዎ ከይገበርኩ ዝሓድር ጓል ከኣ ከይመስለካ። ኣቲ ንስኺ እኮ መቕሰኒ ኢኺ። እስከ ንገርኒ፣ እንታይ ኸ ሓሲብኪ?" የእዳዉ ንድሕሪት ርእሳ ሰዲዱ ተሓሲምዎ ዝጸንሐ ከናፍራ ተሳህሎ። "ደሓን፣ ዝገብሮስ ከርእየካ እየ። ከካርጃ እየ ጥራይ ከይትብለኒ። ከመይ ደኣ ክተካርጀኒ እንዳ ትሓስብ ዘላ? እሞ ኣነ ሳክት ዘይኮንኩ ሕማቕ እንዳተሓሰበለይ ስቕ ዝብል? ደሓን መቸም፣ እዚ ጉዳይ ቀሊል ኣይኮነን። ድሓር ከኣ ገበን ኢና ክንፍጽም ትብል ዘለኺ። ይትረፈና በጃኺ ሲለይ። ወረግ ባዕላ ትፈልጥ፣ ብልቕ ስንነይ። ከመይ ትገብሪ ንዓኺ ይምልከት።" ሳይሞን ዋላ እኮ ከምስል ተፈተነ፣ ሓሳቡ ሰሚሩሉ ግን ውሽጡ ብታሕጓስ ተፈንጭሐ። ንሳ ንሩታ ብኸመይ ክተካርጃ ክትሓስብ ከላ፣ ንሱ ድማ ንዓኣ ኣበይን ብኸመይን የጥፍኣ እዩ ዝሓስብ ነይሩ። ሲልቫና ተሓጒሳ ክትስእ ክትብል ኣብ እጋራ ተሓሊኹ ዝነበረ ቦርሳኣ ጎሰሰቶ። ኩሉ ንብረታ ድማ ፋሕ ኢሉ ወደቐ። ናብቲ ፋሕ ዝበለ ንብረት ዓይኑ ትኪሉ ዝጥምት ዝነበረ ሳይሞን ፈዚዙ እዩ ተዓዚቡ። ኩሉ ግዜ ኣብ ቦርሳ ሲልቫና ዝሪኦ ዝነበረ ኮስሞቲክስ ኣይኮነን ኣገሪምዎ። እንታይ ደኣ፣ እንታይ ክገብር ኣብ ቦርሳ ሲልቫና ኣትዩ ዝበሎ ካራ እዩ ኣሰንቢድዎ። ክልቲኦም ሰንቢዶም ነታ ካራ ኣትኪሎም ክጥምትዋ ድሕሪ ምጽናሕ ንኽሕዝዋ ተቐዳደሙ። ሩታ ነታ ካራ ኣትሪራ ሒዛ ክሳብ ካሌብ ዝመጽእ ተጸበየት። ውጽእ ክብል ከሎ ኣብ ከብድየ ዘእትወሉ እናበለት ትፍክር። ገበን ትገብር ከም ዝነበረት ኣዳዕዲዓ ትፈልጥ እያ። ሕማቕ ሓሲቡ ልዳትካ ዝረገጸ ሰብ ግን ከይቀደመካ ክትቅድሞ ጥራይ እዩ ዘለካ ድማ ትብል። ካሌብ ማዕጾ ከፊቱ ተቐልቀለ። ሩታ እዚ ኩሉ ፈኸራኣ ምስ ተቐልቀለ ድፍረት ስኢና ኣብ ዝነበረቶ ተዓኒዳ ተረፈት። ንሱ እውን ርእይዋ ሰንቢዱ ማዕጾ ሽቓቕ ዓጸወ። ሩታ ንሕማቕ ምብጋሳ ኣሰንቢድዎ ካራ ካብ ቁልፉ መዚዙ ከምኣ ዕጥቁ ኣትሪሩ ኣነ እውን ክቕድም ኣለኒ ኢሉ ማዕጾ ክኸፍት ተዳለወ። ሩታ ኩሉ ረሲዓ ፍርቂ ልባ ምስ ካሌብ ፍርቂ ልባ ድማ ምስ ሄኖክ ገበረቶ። ሄኖክ ክመጻ ትጽበ ነይራ። ማዕጾ ሽቓቕ ክኽፈት ክነቓነቕ ምስ ረኣየቶ ኣእዳዋ ፈጥፈጥ በለ። ካሌብ ምስኡ ካራ ስለ ዝነበሮ ካራ ሒዙ ከም ዝቕልቀል ኣይጠፍኣን። ተቓሊሳ እውን ክተውድቖን ክተሰንፎን ኣይትኽእልን እያ። ምድላዋ ገዲፋ ንሄኖክ ክትቅበሎ ናብቲ ሞባይል ዝደርበየትሉ ተመሊሳ ሞባይል ኣልዓለት። ካሌብ ቀስ ገይሩ ማዕጾ ክኸፍት ክፍትን ጸኒሑ ሃንደበት ጋም ኣቢሉ ማዕጾ ከፈቶ። ኣብ ገጹ ድማ ፍሉይ ጭካነ ተነበ። ሄኖክ ድሕሪ ሩታ ምድዋላ ኣይቀሰነን። መንኪንኡ ኣልዒሉ ብናህሪኡ ንገዛኣ ዝሕንበብ ነይሩ። ደጋጊሙ ናብ ሞባይላ ደዊሉ፣ እሳ ግን ኣይተቐበለቶን። ብዙሕ ትራፊክ ስለ ዘይነበረ መንገዲ ከም ማይ ዝሰትዮ ነይሩ። ኣንጎሎታት ብፍጥነትን ፍሉይ ክእለትን እንዳተዓጽፈ ገዛውቲ ሩታ በጽሐ። ኣቋራጭ ክትኮነለይ ኢሉ ዝመረጻ መንገዲ ኣግድዐቶ። ኣብቲ ጎደናታት ዕንክሊል በለ። በታ ዝፈልጣ ነዋሕ ኢሉ ዝገደፋ መንገዲ ገዛ እንዳ ሩታ መሓሾ። ባዕሉ ናብ ዘይፈልጦ ጎደናታት ተኣልዩ ግን ኮሊሉ ኮሊሉ ናብ ዝነበሮ እዩ ዝምለስ ነይሩ። ሕርቃኑ ጥርዚ በጺሑ ስቴርሶ መንኪና እንዳሃረመ ሰባት ሓተተ። ዝኾነ ፍሉጥ መሐበሪ ገዛ እንዳ ሩታ ግን ኣይፈልጥን እዩ። እሱ ኮፍ ኢሉ ንሩታ ዝስልየላ ሓንቲ ካፌ ዝፈልጥ። እታ ካፌ ንእሽተይ ስለ ዝኾነት እውን ፍልጥቲ ኣይኮነትን። ዓዲ ጓና ኩሉ ሰስርሑ እዩ ዝገብር። ሓቲትካዮ ተገዲሱ ዝምልሰልካ ሰብ ክትረክብ እውን ከቢድ እዩ። ዝሓተቶ ሰብ ድማ ጽቡቕ ኣይምልሰሉን ነይሩ። ከም ዘይዋጾ ፈሊጡ መንኪኑ ንድሕሪት መሊሱ ብጉያ ናብቲ ዓቢ መንገዲ ተመልሰ። በታ ዝፈልጣ መንገዲ ኸይዱ ገዛ እንዳ ሩታ ትርከባ ብሎክ ምስ ረኸባ መንኪንኡ ደው ኣቢሉ ማዕጽኡ ከይዓጸወ ብጉያ ኣስካላ ደየበ። ብልክዕ ገዛ ሩታ ኣይፈልጦን እዩ። ቀጻሊ ግን ኣብ ዘላቶ ክህሉ ደስ ስለ ዝብሎ ሳላ ትምህርቲ ደድሕሪኣ እንዳኸደ ትቕመጠሉ ብሎክ ኣለልይዎ እዩ። ሓንቲ ዝተረፈቶ ደድሕሪኣ ኸይዱ ልክዕ ገዛኣ ምጽናዕ እዩ ነይሩ። ዕድለይ ኢለ ዘይፍትን ከይሉ ብጉያ ኣስካላ ደይቡ ላዕሊ በጽሐ። መሊሱ እውን ንታሕቲ ተመልሰ። ቴሌፎን ደጋጊሙ ደወለ። ዝቕበሎ ግን ኣይነበረን። እንደገና ንላዕሊ ኣስካላ ከም ማይ ሰትዮ። ላዕሊ በጺሑ እንዳተመልሰ ከሎ ሓደ ወዲ ካብ ሓንቲ ገዛ ክወጽእ ጎፍ ንጎፍ ተረኸቡ። እቲ ወዲ ብጉያ ደፊእዎ ንታሕቲ ወረደ። ንሄኖክ ምስ ረኣየ ገዛ ከይዓጸወ ንታሕቲ እዩ ሃዲሙ። ሄኖክ እቲ ጉዳይ ተረዲእዎ ዓዋን ተሰርሐ። ናበይ ከብል እውን ጨነቖ። ወሲኑ ኣብ ክንዲ ነቲ ወዲ ዝስዕቦ ንሩታ ምድሓን ከም ዝሕሾ እውን ተረዲኡ። ናብቲ ዘይፈልጦ ገዛ ክኣቱ ተደናደነ። ግና ሩታ ተሃሪማ ድያ ኣይተሃረመትን ርግጸኛ ኣይኮነን። ኣድሕነኒ ኢላ ደዊላትሉ። ኣብታ ናይ ሩታ ብሎክ እውን ሓደ ወዲ ካብ ሓደ ገዛ ብጉያ ወጺኡ። ንታሕቲ ሃዲሙ ድማ ኸይዱ። እዚ ኩሉ ክርኢ እንከሎ ሩታ ገለ ከም ዝኾነት ክርዳእ ክኢሉ እዩ። ዕድለይ ኢሉ ናብቲ ገዛ ኣትዩ ሃሰው ክብል እውን ጀመረ። ዘይተጸበዮ ፍጻመ እውን ጸንሖ። ብስንባደ ርእሱ ሓዘ። እታ ዘፍቅራ ሩታ ከምኡ ኮይና ክትጸንሖ እውን ካብ ትጽቢቱ ወጻኢ ኮኖ። ክቡራት ሰማዕቲ፣ ሳብስክራይብ ዘይገበርና ሳብስክራይብ ንግበር፣ መታን ቪድዮታት ቀልጢፉ ክመጸና። ሲራክ ዝርከቦም እሱራት ኣብ በበይኖም ኮይኖም ዝን ኢሎም ጸኒሖም፣ ሓደ ብርሃነ ዝተባህለ ካብ ኩሎም ብዕድመ ዕብይ ዝበለ ርእሱ ኣብ መንደቕ ኣጸጊዑ ዓይኑ ዓሚቱ ከም ዝመረሮ ብዙሕ ክሓስብ ጸኒሑ። ነታ ተኣኪባ ዕላል ሲራክ ክትሰምዕ ዝጸንሐት ጉጅለ ድማ ዳግማይ ብመሳጥን ስምዒታውን ኣዘራርባ ገይሩ ኣከባ። ያ ጃምዓ፣ ያ ኣነ ብዙሕ ክዛረብ እየ። ኩሉ ሰብ ከም ዝፈልጦ ምድረ በዳ ሰሃራ ተገሪፍና፣ ዝመኸኸ ጓማ ኣብ ዝባንና ዝሒልና፣ ብዝጠቕሙን ዘይጠቕሙን ክብረትና ተጋሂስና ኢና መስለኒ ናብዚ ዓዲ መጺና። ይዝከረኒ፣ ነብሲ ወከፍ ሰብ ኣብ ሲናይ ከለና ኣምላኹ ይዝክር ነይሩ። ኦ ፈጣሪ፣ ኣድሕነና፣ ካብዚኣ እንተወጺና ቀጻሊ ኣብ ጽላልካ ኣለና ኢሉ እውን ጸልዩ። ኣታ ከመይ ዓይነት ደናቁር ሰባት ኢና? ከመይ ዓይነት ብላሽ ሰባት ኢና እኮ ምርዳእ ኣቢኒ። ደቂ መን ኢና ኸ? ካበይ ኢና ቦቒልና? ጥቕሚ ፍቕሪ፣ ጥቕሚ ምትሕግጋዝ፣ ጥቕሚ ምትሕልላይ ርኢና ፈሊጥና ዝዓበና ዘይኮንና ናታ። እንታይ ደኣ ኮይንና? ከተማታት እስራኤል ረጊጽና፣ 100 200 ዶላር ምስ ረኸብና፣ ኩሉ ሕሰም ምድረ በዳ ረሲዕና፣ ካብ ኣምላኽና ርሒቕና፣ ኣብ ሕማቕ ነጽልል ዘለና። ያ ጃምዓ፣ እንታይ ዓይነት ሕሰም እዩ ወሪድና ዘሎ? ሲልካ መፍተጓና ትኸውን? ሓዉ ምስ ሓፍቱ፣ ሰብኣይ ምስ ሰበይቱ፣ ውሉድ ምስ ወላዲኡ። መዓልታዊ ህኮት፣ መዓልታዊ ረበሻ፣ መዓልታዊ ጭቕጭቕ፣ መዓልታዊ ጸርፊ። ኣቱም ሰባት፣ ገንዘብ እኮ ነገር እዩ። ነገር ድማ ነገር እዩ ዘምጽእ። ፍቕሪ ግን ሕመረት እዩ። ፍርሃት እግዚኣብሔር ድማ ጠርናፊ ኩሉ ነገር እዩ። እንታይ ወሪድና? እዘን ኣሕዋትናኸ እንታይ ወሪድወን ዘሎ? ንሕናኸ ናበይ ጉዕዘና? ጽባሕ ንኾኖኸ ተረዲእና ኣሎ ዶ? ዓለም እኮ ኩሉ ገጻ ጸልማት እዩ። ዓለም እኮ ኩሉ ድሌታ ምስናፍ ደቂ ሰባት እዩ። ዓለም እኮ ድሌታ ኣንጻር ፍቕሪ እዩ። እሞ ባዕልና ንስነፈላ፣ ኣብ ክንዲ ናብ ረብሓና ንቕይሮ፣ ንረመጻ ረመጽ ወሲኽና ንጸላም ባዕልና ንመርጾ። እንድዕ በጃኹም፣ ኩሉ ዓለም ሕማቕ ኣሎ እሞ፣ ኤርትራዊ ግን ሕልፍ ዝበለ ሽግር ወሪድዎ ዘሎ። ዝገደደ ኸኣ ብኣውራጃ፣ ብዞባ፣ ብዓዲ፣ ብኸተማ፣ ኮታስ በብኹሉ ንረብሓኻ እናበልካ ሰባት ፋሕ ኣቢልካ ዕድመ ረብሓኻ ምንዋሕ ስራሕ ኢሎም ዝሓዝዎ ብዙሓት ሰባት ገጢሞምና ኣለዉ። ያቋሕ ኢልካ ምርኣይ የድልየና ኣሎ። በጃኹም ኣሕዋት፣ ሕማቕን ጽቡቕን ሓጎስን ደስታን ምፍላይ የድልየና ኣሎ። ብርሃነ ብትምህርትን ዕድመን ዝበሰለ ሰብ እዩ። ኣብ ኤርትራ ጽቡቕ ስራሕ እዩ ነይርዎ። ምስ ሓላፊኡ ስለ ዘይተሰማምዐ ገለ ዓመታት ተኣሲሩ ምስ ወጸ ቅሳነት እውን ስለ ዝሰኣነ እዩ ናብ ስደት ኣምሪሑ። እምነቱ ግን ኩሉ ግዜ ኣወንታዊ እዩ። እስራኤል እትው ምስ በለ ድኽነት ገዝኡ ፈዊሱ፣ ንገዝኡ ሩፍታ ዓዲሉ፣ ሩፍታ ክረክብ ጓል ሰብ እውን ሓዊሱ። ሰበይቱ ግን ሩፍታ እያ ኣሕዲጋቶ። ሩፍታ ኣይወሰኸትሉን። ሓንቲ ካብተን እስራኤል ምስ ኣተዋ ዝተጸልወት ኣዋልድ እያ። ኣብ ርእሲ በደላታ ድማ ንግርህንኡ ተጠቂማ ክትብድሎ ጀሚራ። ቁሩብ ዕርፍቲ ወሲዱ እውን ዘረብኡ ቀጸለ። ኣነ ብጓል ኣንስተይቲ እየ ተበዲለ። ኩለን ከምዚአን ኢለ ክዛረብ ግን ኣይደፍርን እየ። ክንደይ እውን ማሙ ገዝአን ዝኾና ስለ ዝፈልጥ። ደሓን ተቐራሪብና እንዲና ኩሉ ዘጋጠመና ብግልጺ ነዕልል። ኦው ቤላ፣ ጽቡቕ ሓሳብ እዩ ብርሂን። ቅድሚ ንስኹም ምጅማርኩም ግን ኣነ ክጅምር። በጃኻትኩም ኣሕልፉኒ። ኣነ እዛ መልሓሰይ ትሕመኒ እያ። ክጻወር ኣይክእልን እየ። ስለዚ ኣነ ኩሉ ህይወተይ ከዕልለኩም ክኽእል ኣለኒ። በጃኹም፣ በጃኹም ኣዛርቡኒ። ኩሎም ገጾም ኣብሪሆም ፍሽኽ በልዎ። ሲራክ ኣብ ዝነበራ መንደቕ ተጸጊዑ ሽጋራኡ ጥራይ ዘትክኽ ነይሩ። ኣነ ክዛረብ ኣለኒ ዝበለ ኸኣ ሃኒባል ዝተባህለ ኣብታ ካሜራ ምስኦም ዝተኣሰረ እዩ። ካብ ኩሎም ዝነኣሰ እዩ ዝመስል። ህይወቱ ከዘንቱ እውን ጀመረ። እንታይ ድዩ መሲልኩም ኣሕዋት? ንሲራክ ኣጋጢምዎ ዘሎ ጸገም ንኹልና ኣጋጢምና እዩ። ሜላት ድማ በዲላቶ እያ። ግን ንሕና ኣወዳት ጥራይ ስለ ዝተኣከብና ኣዋልድ ክንውንጅል ጽቡቕ ኣይኮነን። ኣነ ድማ ኣብ ርእሲ ደቂ ኣንስትዮ ዘውረድክዎ ግፍዒ ብግልጺ ክነግረኩም እየ። ኣቱም ሰባት፣ እቲ ምጥልላም ምብድዳል እኮ ሱር ነይርዎ እዩ። ኣብ ስደት ምስ መጻና ግን በቃ ገኒኑ መሪሩ። እሰን ንዓና ይውንጅላ፣ ንሕና እውን ንዐአን ንውንጅል። እቲ ጌጋ ግን ኣብ ክልቴና እዩ ዘሎ። ናብ ህይወተይ ክመልሰኩም እየ። ሄዋን ትበሃል ኣዝየ ዘፍቅራ ጓል ሒዘ ናብዚ ዓዲ ኣትየ። ሌላና ኣብ ሱዳን እዩ ዝጅምር። ሄዋን ኩሉ ነገራ ኣስሊ እዩ። ከምዚ ጎደሎ ዘይብላ ጓል፣ ከምዚ ኣለኩምሽ ጎደሎ ዘይብላ ጓል። ጓል ዓደይ እያ። ኣብታ ኣነ ዝዓበየላ ዓዲ ዘይኮነት ዓብያ ግን ኣብ ከተማ እያ ዓብያ። ቀጻሊ ንዓዲ ክትበጽሕ ክትመጽእ ከላ እቲኦም እንዳ ኣቦሓጎኣ ኣብ ጎረቤትና ስለ ዝነበሩ ፈልጣ እየ። ኣብ ሱዳን ምስ ኣተኹ ሃንደበት ምስ ተራኸብና ኣነ እየ ሌልያ። ርክብና ምስ ዓበየ ድማ ብፍትወትና ኣብ ፍቕሪ ኣቲና። ሕሰም ምድረ በዳ ብሓንሳብ ተቋዲስና ድማ እስራኤል ኣቲና። ክንብገስ ከለና ኣነ ሓጋዚ ሓዋሊ ስለ ዘይነበረኒ ንሳያ ከፊላ ኣምጽያትኒ። ክገርመኩም ንኣሕዋታ ዘይተባሃልናዮ ገንዘብ ጸዊዓ ናይ ክልቴና ገንዘብ እኺላቶ። ብሰላም እውን ኣብዚ ዓዲ ኣቲና። ኣብቲ ፈለማ ሓዳር ጌርና ኡፍ ኡፍ እውን ኢለያ። ድሓር ግን ሄዋን ማለት ናይ ገዛይ ሰራሕተኛ ኮይና ክትስማዓኒ ጀሚራ። ኣብ ዓደይ ከለኹ ካብ ክቱር ድኽነት ብሓንቲ ስረ ዓመት ዝጸንሕ ነይረ። ኩሉ ሰብ ዝፈልጦ ካራምበ ዝበሃል ሳእኒ እውን ንእግረይ ሓሪዱ እዩ የዕብየኒ። ንግሆ ኣብ ገዛይ፣ ቀትሪ ኣብ ጎረቤትና፣ ምሸት ድማ ኣብ እንዳ ኣዕሩኽተይ ዝበላዕኩሉ ግዜ እውን ብዙሕ እዩ። ምስኪናይ ኣቦይ ደፋኢ እዩ ደፋእ፣ ከህፍትም ብዙሕ ባህጊ እኳ እንተነበሮ፣ ዓለም ግን ገጻ ከይመለሰትሉ ካብ ድኽነት ከይተገላገለ ኣብ ጉድጓድ ኣስፊራቶ። እዚ ክብለኩም ከለኹ ኣቦይ ፈቃር እዩ። ምስ ኣደይ ዝነበሮም ፍቕርን ምትሕግጋዝን ንድኽነትና ረሲዑ ብዘለናዮ ተመስገን ከም ንብል ገይሩ እውን የዕብዩና። ድሕሪ ኣቦይ ምማቱ ማማ ተቓሊሳ እያ። ፈቲና፣ ዕውቲ ሰብ ክትከውን ጽዒራ፣ ኣይኮነላን። ካብ ድኽነት ኣይተገላገልናን። ኣባል 23 ዙር ኮይነ ኣብ ዊዓ እየ ተዓሊመ። ኣብ ጎልጅ ተወዚዐ ኸኣ ይሰርሕ ነይረ። 2009 ድማ ዝነበርክዎ ቦታ መዝሚዘ ንሱዳን ብሰላም ኣትየ። ምስ ሄዋን ኣብዚ እዩ ርክብና ዝጅምር። ቤተ ክርስቲያን ክሳለም ኢለ ምስ ከድኩ ንሳ ክትምለስ ገጻ ምስ ረኣኽዋ ቀልጢፈ ኤለለያ። ንሳ ግን ኣየለለየትንን። ነገር ኤርትራዊ ግን ክንተሓጋገዝ ክንራኸብ ጀሚርና፣ ተላሚድና፣ ከምዚ ዝበልኩኹም ጌርና እውን ኣብዚ ዓዲ ኣቲና። ሕሰብዎ፣ ኣተዓባብያይ እዚ ዝበልኩኹም እዩ። ገንዘብ ርኽብ ምስ ኣበልክዎ ሃኒባል ረሲዐዮ። ሓድሽ ሃኒባል ከኣ ተሰሪሐ። ፈቃር ዘዕበየትኒ ገዛ እውን ረሲዐያ። ሄዋን ሰራሕተኛይ ሓሲበያ። ኣነ ድማ በቃ ገባርን ሓዳግን ኮይነ ገዛ ሰላም ከሊአያ። ሄዋን ግን ኩሉ ጸይራ ተሰኪማትኒ፣ ክልብመላ እውን ተጸብያትኒ። ኣይለበምኩን። ግርህና ኣመዝሚዘ እኳ ደኣ ቸይ ቸይ ኢለላ። ሓደ መዓልቲ ሰኺረ ንገዛይ እንዳኸድኩም ምስ ሓደ ወዲ ኣምስያ ገዛ ክትኣቱ ርእየያ። ሽዑ ተዛረብኩን። ስቕ ኢለ ተኸታቲለያ። ሞባይላ ፈቲሸዮ። ምስቲ ወዲ ኣብ ሞባይል ተዕልሎ ከፍርሓኒ ጀሚሩ። ረጊጸዮ ዝኸይድ ዝነበርኩ ፍቕራ ቅንኢ ፈጢሩ ብዛዕባኣ ሕማቑ ከም ዝሓስብ ገይሩኒ። እቲ ወዲ እንታዋይ ኢለ ምስ ሓተትኩን ምስ ኣጽናዕኩን ግን ተጓዳኢ ኮይኑ ይጸንሐኒ። ተሃዊኸ ግን ወሲነ ንሄዋነይ ኣብ ዘይወዓለቶ። ኣሕ፣ ሄዋን ሽኮር። ኣሕ፣ በዲለ ሄዋነይ። ሄዋነይ ለዋህ እያ በጃኹም ኢለኩም። ኣሕ። ኣታ እንታይ ኢኻ ሽኮር ሽኮር ተብዝሕ? ያ ቀሊኻና እኮ። ቀልጢፍካ በጃኻ እንታይ ከም ዝኾነ ንገረና። ቀቲልካያ ዲኻ? ሓደ ሓደ ካብኣቶም እዩ ሓቲቱ። ሲራክ ሒዝዋ ዝነበረ ሽጋራ ኣብ መርገፊ ደቂሱ ነቲ ዘሕዝን ዛንታ እንዳሰምዐ ክኣምን ፍሕት ኢሉ ናብ ሃኒባል ቀረበ። ብርሂን ገጹ ጸዊጉ ዓይኑ ኣትሪሩ ንሃኒባል እንታይ ክብል ኢሉ ተጸበዮ። እቶም ክልተ ምስኦም ዝነበሩ እውን ሕማቕ ከይሰምዑ ጸለዩ። ሃኒባል ደኒኑ ውሕድ ንብዓት ክኹዑ ጸኒሑ ምዕጉርቱ ብጥልቂኡ ክሳደቱ ካበለ። ክንድኡ ምንብዑ ሕማቕ ከየስምዖም ፈርሑ። ሃኒባል ኣብ ርእሲ ዋዒኡ ቁሩብ እውን ርእሱ ዝተተንከፈ ወዲ እዩ፣ ቀጻሊ እዩ ድማ ርእሱ ዝሓምም። ሃኒባል ኣብቲ እስሪ ቤት ካብ ኩሎም ፍልይ ዝበለ ጠባይ ነይርዎ። ኣብ ርእሲ ውዑይ ምዃኑ ቀጻሊ እውን ርእሱ ይሓምም እዩ። ናይቲ ዝኾኖ መበገሲ ድማ ንሄዋን ቀቲልዋ ከይከውን ጠርጠሩ። እቲ ሓቂ ግን ምስ ሃኒባል ስለ ዝነበረ ተኸፊቱ ከሎ ዝበሎም ክሰምዑ ጽን ኢሎም ተጸበይዎ። ክቡራት ሰማዕቲ፣ ሻውዓይ ክፋል ዛንታ ጽባሕ ዝኾኖ ኣብዚ ተዛዚማ ኣላ። እዛ ዛንታ እንድዕላያ ትመስል። ሄኖክ ብጉያ ኣብቲ ናይ ሩታ ብሎክ በጺሑ ኣሎ። ናብ ሓደ ገዛ እውን ዕድለ ኢሉ ኣትዩ ኣሎ። ኣብ ውሽጢ እቲ ገዛ ገለ ዘሰንብድ ነገር ተዓዚቡ ኣሎ። ሲልቫና ኩሉ ሕማቕ ሓሳባ ናብ ሩታ ቀይራቶ እያ። ሕማቕ ዝሓሰበ ንርእሱ እዩ። ካራ ካብ ቦርስኣ ወዲቓታ ኣላ። ምስ ሳይሞን እውን ነታ ካራ ተቐዳዲሞምላ ኣለዉ። እዚኦም ከ ናበይ ኣንፈቶም? ሲራክ ዝረኸቦም ናይ እስራኤል እሱራት ጸጸገሞም ተዓሊሎም ኣለዉ። ሃኒባል ዝተባህለ እውን ነታ ጽቡቕ ዝገበረትሉ ጓል ከም ዝበደላ ነጊርዎም ኣሎ። ኣብ መንጎ ዕላሉ መንብዑ ግን ቀቲልዋ ከይከውን ስግኣት ኣለዎም። እዚ ኸ እንታይ ክኸውን? ሰንበት ናይ ምሸት ኣብ ሻሙናይ ክፋል ክምለሰልና እዩ። ክቡራት ሰማዕቲ፣ እዛ ዛንታ ሕጂ እንዳተረድአትኩም ትኸይድ ከም ዘላ ግምት ኣለኒ። እስከ በሉ ንስኹም ከኣ ግምታትኩም ጸሓፉ። ንሻሙናይ ክፋል ብልክዕ ዝገምታ ሰብ ከኣ ሰንበት ሻሙናይ ክፋል ቅድሚ ሰቡ ክትበጽሓ እያ። ክቡራት ሰማዕቲ፣ ሳብስክራይብ ዘይገበርና ሳብስክራይብ ንግበር፣ መታን ቪድዮታት ቀልጢፉ ክመጸና።